ጓለን ሰይቱ ኮይና ዝኾነ ነገራት ከጋጥማ ይኽእል እዩ ብፍላይ ከዓ ኣብ ስዑድ ዓረብ ወይ እውን ኣብ ናይ ስዑዲ ሃገራት ዝኸዳ ዝተፈላለዩ ኣሕዋትና ኣዴታትና ብብዝሒ ብዙሕ ነገራት ከጋጥመን ትርኢ ኢኻ ናይ ፓስፖርት ምምጣል ክኸውን ይኽእል ወይ እውን ምስ ካልእ ዜጋ ምርዓው ክኸውን ይኽእል እዩ ስለዚ ነተን ኣብ ጎንና ዘለዋ እቲ ዝከኣለና ዓቕምና ክንሕግዘን በዚ ኣጋጣሚ እዚ ክንሕብር ንፈቱ ብዓቢኡ እቲ ኣጆኺ ኣለኹልኪ ምባል እውን ዓባይ ሓገዝ እሞ በዚ ኣጋጣሚ እዚ ንኹላተን ነተን ሕማቕ ዘጋጠመን ወይ እውን ኣብ ሕማቕ ኩነታት ዘለዋ ኣሓትናን ኣዴታትናን ደገፍኩምን እቲ ናትኩም ትኽእልዎ ነገር ሞራላዊ ክኸውን ይኽእል ንዋታዊ ሓገዛት ከተወፊለን በዚ ኣጋጣሚ እዚ ክንሕብረኩም ንፈቱ ማዕበል ሓወይ ከምዛ ኣዲመ ክብሎ ዝፀናሕኩ በቃ እዚኣ መደብ እዚኣስ መራኸቢት ምስ ወላዲትካ ክትኮንልና ብሽመይን ብሽም ኩላቶም ኣባላት ህድሞና ነባሪትን ጽቡቕ ምንያተይ ክገልጸልካ ይፈቱ ኣምላኽ ከዓ ንመን ኢልወት ኩሉ ዝከኣሎ